سلامات ቤተሰብ ድሕና ዲኻቱም ሃመኒኹም ቤተሰበይ ቤተሰብ ዊና ኢንተርቴይንመንት ማለት እዩ በብለለኹምዎ ሰላምኩም ብዝሕ ይበለለይ ሃመኒ ኢኻቱም ኣነ እግዚአብሔር ይመስገን ድሕና እየ ሎማዓንቲ ብዛዕባ እንታይ ክናገር መፅእ ይመስለኩም ወይ ለታይ ክብለኩም መፅእ ይመስለኩም ሓደ ወሳኒ ዝኾነ መልእኽቲ እየ ሒዘ መፅእ እኒኹና ከዛብ ትግራይ ለሎ ዝናይ ዕጫ ኩነታት ትፈልጥዎ ኢኹም ዝዕጫ ልዘጋጀሎ ኣሎ ማለት እዩና ብጣዕሚ ደስ ልብል ነገር እዩ ኦሬዲ ዘው ትግራይ ለሎ መንእሰይ ህዚ ልዋዕሉ ስራሕ ፈጢሩ ልኻልኦት ለስራሕ ላፈጠረ ኢልንቀሳቀስ ለሎ ለኣብነት ሓደ ሰብ ዕፃ ከዘጋጅ ተሎ ማለት እዩ ንበል እሞ ጠቅላላ ዛ ትርፊ ሓንቲ 100,000 ተኮይና ብካሜራ ልሳተፉ ኣብቲ ዕፃ ልወድቀሉ ሰዓት ብዝተፈላለየ መንገዲ ልሳተፉ እዝና ዕፃ መውደቅ ለሎ ልስራሕ ዝቁፅርታት እሱ ልሰርሑ መናእሰይ መዓት ሰባት ይለሳትፍ ልማዓት እያ ትብተን ዛ ትርፊ ማለት እዩና ብዙሕና ስራሕ ዕድል ይፈጥር እዩ ኣብኡ ተሎ እንደገና እንታይ ይፈጥር መስለኩም ቤተሰብ ትደስ ልብል ነገር ከዚ ለኣብነት 100 ቅርሺ ኣብ ጅባና ኮፍ ኢላ ወይ ትጠፍአና እያ ወይ ቡና ኢና ክንሰትያ ወይ ልኾነ ነገር እና ናብ ብዙሕ ሰብ 100 ተኣኪቡ ግን ልልተወሰኑ ዕድለኛታት ሚሊዮናት ኮይኑ ኣሽሓት ኮይኑ ክኸዶም ተሎ ቆንጆ ህይወቶም ልልውጥ ነገር ይገብርሉ ኣለዉ ማለት እዩ እና ዕድል ምስ ልሞከረ ስለዝኾነት ማለት እዩ ቤተሰብ ዊና ኣነ ሓፍትኻትኩም ኢን ተስፋውለ ቅድሚ ሕዚ ቀዳማይ ዙር ዕፃ ኣዘጋጅየ ነይረና ብዙሕ ወቀሳ በፂሕኒ ነይሩ ልበፅሐኒ ወቀሳታት እዩ ነይሩ ልምንታይ ነጓላት ጥራሕ ልምልከት ጌርክዮ ልምንታይ ኸ ኣብ ዓዲ ውሽጢ ለሎ ሰብ ጥራሕ ጌርክዮ ልብል ነይሩ ምክንያቱም ቀዳማይ ዙር ዕፃይ ቀዳማይ ተዓዋቲ ሁማን ሄር እዩ ነይሩ ወይ ለለ 50,000 ቅርሺ ካልኣይ ተዓዋቲ ሁማን ሄር እዩ ነይሩ ወይ ለለ 38,000 ቅርሺ ሰልሳይ ተዓዋቲ ለለ ቅርሺ ከምምላስ ወይ 500 ቅርሺ እያ ነይራ ሶ ናይኻትኩም ወቀሳ ሰሚዐ ልኩሉ ልኾን ዕፃ ካልኣይ ዙር ሒዘ መፅእ እኒአኹ ጅባኻ ለይጎድእ ግን ጅባኻ ልመልእ ተውፅኦ ተለኻ ጅባኻ ለይጎድእ ተእቲ ተለኻ ግን ጅባኻ ልመልእ ዓይነት ዕጫ እየ ሒዘ መፅእ እኒአኹ ካልኣይ ዕጫ ማለት እዩ እና ብ1,000 ቅርሺ ኣብ 1,000 ሰባት ጥራሕ ልወድቕ ዕፃ እየ ምፅአ ቀዳማይ ተሸላሚ ወይ ቀዳማይ ተዓዋቲ ፍርቂ ሚሊዮን ቅርሺ ወይ 500,000 ብር ይወስድ ካልኣይ ተዓዋቲ 200,000 ብር ይወስድ ሳልሳይ ተዓዋቲ ለለ 100,000 ብር ይወስድ ማለት እዩ እና ላባኹም ላብና ዩቲዩብ ቤተሰበይ መፅአ ብዩቲዩብ ቪድዮ ክሰርሕ ልደለኹሉ ምክንያት ለለ ብቲክቶክ እና ብፌስቡክ ላይቭ ከኣቲ ተለኹ ቲክቶክ ዋላ ፌስቡክ ላውረዱን እዮም ኣነ ምክንያቱ ኣይተረድአኒና ፌስቡክ ሜቢ ለይከኣል ኩሉ ክኾን ክእል እዩ ብዙሕ ኣተይ ሰለ ይፈልጥ ቲክቶክ ግን ዋርኒንግ ዓጠቕላ በለኒ ሲሉ ግን ደስ ሌላ ለባረረኒ እዩና ሶ ልምንታይ ብላይቭ ጥራሕ ይኾን ናየል በዛሕኩም ቤተሰበይ ኣብ ዩቲዩብ ለለኹም ኢኹም ናይ ዩቲዩብ ቤተሰበይ ኢኹምና ላምንታይ ላብና ዩቲዩብ ቤተሰብ ብሃምዚ መልክዑ ብፌስቡክ ሜብል ከይወፅሐኩም ስለልኽእል ኦሬዲ ሃምዚ ንሪኦ ኣለኹ ቫይራል ኣይወፅሎይ ጭራሽ ቫይራል ኣይወፅሎይ ተወቂዑ እኒኦ ኣካውንቲ ዋላ ፌስቡክ ዋላ ቲክቶክ ልክዕ ኣይኮነ እኒኦና ለኣኻትኩም ንምግናይ ለና ኣማራፂ ብሃምዚ ብዩቲዩብ መውፃእ እዩ ሶ ምዝጋብ ጀሚረ እየ ድሓና ሰባት ይምዝገቡ ኣለው እዮምና ቅልጥፍ ኢልኩም ምዝግብ በሉ ኣካውንት ኣብዚ እኒአኩም ኣቕሚጠልኩም እኒአኹ ስልክ ቁፅር ለ ኣብ ኣምስጎል ብጎና ኣቕሚጠልኩም እኒአኹና ብዛ ኣካውንት እሱ ዕፃ ክንድድላይኹም ምቑራፅ ትኽእሉ ኢኹም ገደብ የብሉ ዋላ ሓደ ዋላ 2 ዋላ 10 ዕፃ ምቑራፅ ትኽእሉ ኢኹም ንሓንቲ ዕፃ ዋጋ 1,000 ቅርሺ እያ ስለዚ ብኣባዚሕኩም ቅርሺ ብምእታው ብዛ ስልክ ቁፅር እንደገና ማለት እዩ ብዋትሳፕ ብቴሌግራም ብኢሞ ብሜሴንጀር ብልደለኽምዎ ለኣኻትኩም ብልጥዕም ማለት እዩ ደረሰኝ ስምኹምና ስልክ ቁፅርኩም ብሓደ ብምግባር ሓደራ ስምኹምና ስልክ ቁፅርኩም ከይትርስዑ ደረሰኝ ጥራሕ ሰይድኩም ከምኡ ስለጋጥም ኣሎ ማለት እዩ ለኣኹለይ ኣንለለ ወዲያው ምስ በፅሐኒ ዕፃ ቁፅሪ ከትሕዘኩም እየ ማለት እዩ ብጣዕሚ ኣልፎቴኩም ኩሉ ሻዕ ኣብ ጎነይ ስለትኾኑ ኩሉ ሻዕ ነናማን ቤተሰበይ ስለዝኾንኩም 50,000 ሰብስክራይብ ኦሬዲ በፂሐ እኒአኹ ኣማኢት ጥራሕ እዮም ቀርዮምን ንእሽተይ ሰባት ቀርዮምን 50,000 ንከኣትና እዚ ኩሉ ብሰንክኻቶም ብኣኻትኩም ልመፀ ነገር ስለዝኾነ ብጣዕሚ ከኽብረኩም ይደሊ ክብረት ይግበአኩምና ክበሩለይ ቤተሰበይ ብጣዕሚ ኣልፎቴኩም
سلامكم قبل لكم وبزح يبللي جات لكلكم سنة عدل عصارة تقرص كلكم سنة عدل عصا قرص